ህይወትካ ንሓንሳብን ንመወዳእታን ግዜ ክትልውጥ ትደሊ እንተ ደኣ ኮይንካ፣ እዚ ሕጂ ዘለኻሉ ቦታ ክቕየር ከም ዘለዎ እትኣምን እንተኾይንካን፣ ህይወት መሪርካ እንተ ደኣ ኮይኑን፣ ዝሓሸ ነገር ድማ እትደሊ እንተ ደኣ ሃሊኻን፣ እዚ ቪድዮ ንዓኻ እዩ። ቴሌቪዥንካ ኣጥፊእኻ፣ ስልክኻ ምርኣይ ገዲፍካ፣ እዚ ሕጂ ዝብለካ ነገር ብጽሞናን ብትኹረትን ስምዓዮ። ሓደ ነገር ከረጋግጸልካ እደሊ። ነዚ ቪድዮ ብዝግባእ ሰሚዕካ እንተ ደኣ ተረዲእኻዮ፣ ከምኡ እውን እንተ ደኣ ተግቢርካዮ፣ ህይወትካ ብዝገርም መልክዑ ክልወጥ እዩ። ነዚ ቻነል ሓደሽቲ እንተ ደኣ ኮይንኩም፣ ሰብስክራይብ ብምግባር ስድራ ናትና ኩኑ። ነዚ ቪድዮ ድማ ላይክ ብምግባር ጀምርዎ። ኩሉ ነገር ዝጅምር ኢንቴንሽን ካብ ዝበሃል ቃል እዩ። ኢንቴንሽን ማለት ንሓደ እትደልዮ ነገር ብንጹር ምፍላጥ ማለት እዩ። ሕጂ እዚ ክብለካ ከለኹ ኣዝዩ ቀሊል ነገር ክመስለካ ይኽእል እዩ። ይኹን እምበር፣ ነቲ እትደልዮ ነገር ንጹር ጌርካ ክትፈልጥ ክትፍትን ከለኻ፣ እቲ ንነገራት ዘመዛዝን ክፋል ኣእምሮኻ ክሳብ ሎሚ ስለ ዝተጨነቕካ፣ ብሆርሞናት ጭንቀት ስለ ዝእሰር፣ ኣእምሮኻ ከመዛዝን ይጅምር። ነዚ ነገር እዚ በዚ መንገዲ እንተኾይኑለይ ጥራይ እየ ዝደልዮ፣ እዚ እንተ ደኣ ረኺበ፣ እከለ እንተ ተቐይሙ ግን ባህ ኣይብለንን፣ እዚ ድማ በዚ መንገዲ እዩ ክኸውን ዘለዎ እናበለ ድማ ኣእምሮኻ ብዙሓት መንገድታት ከናድይን ክጥቀመሎምን እውን ይፍትን። እዚ ማለት ግን ኢንቴንሽን ኣይኮነን። እዚ ምድንጋርን ንኹሉ ነገር ብዓርስኻ ክትቆጻጸሮ ምፍታንን እዩ። እዚ ድማ ኣብ ፈጠራ ወይ እውን ኣብ ክሪኤሽን ከምኡ እውን ኣብ ክሪኤቲቪቲ ኣይሰርሕን እዩ። ኣብዚ ምድሪ እዚ እትደልዮ ነገር ክትረክብ ትደሊ እንተ ደኣ ኮይንካ፣ በዚ ሕጂ ዝበልኩኻ መንገዲ ብፍጹም ክትከይድ የብልካን። እንታይ ክገብር ኣለኒ እንተ ደኣ ኢልካ ግን፣ ሕጂ እትደልዮ ገለ ነገር እንተ ደኣ ሃልዩ፣ ንኣብነት ሕማም እንተ ደኣ ሃልዩካ ካብ ሕማም ምፍዋስ፣ ስራሕ እንተ ደኣ ዘይብልካ ድማ ስራሕ ምድላይ፣ ስራሕ እንተ ደኣ ሃልዩካ እውን ዝሓሸ ስራሕ ምድላይ እንተ ደኣ ኮይኑ፣ ነዚ ንምርካብ ብትኽክለኛ መንገዲ ንክትከይድ ነገራት እንታይ ይመስሉ ክነግረካ። ኢንቴንሽን ማለት እቲ እትደልዮ ነገር ብንጹር ምፍላጥ ስለ ዝኾነ፣ ንባዕልኻ ከምዚ እንተዝኸውን ከ ዝብል ሕቶታት ምሕታት ጀምር። ሓሚምካ ኣብ ዓራት ተታሒዝካ እንተ ደኣ ኣለኻ፣ ኣነ እንተ ደኣ ሓውየ ነገራት ከመይ እዮም ዝመስሉ? ስራሕ ከይሓዝካ ዝተረፍካ ሰብ እንተ ደኣ ኮይንካ ድማ፣ ስራሕ እንተዝሕዝ ነገራት ከመይ ይኾኑ ነይሮም ዝብል ነገር ትሓስብ። ስራሕ ሒዝካ ዝሓሸ ስራሕን ደሞዝን እትደሊ ሰብ እንተኾይንካ እውን በዚ መንገዲ እዚ ምሕሳብ ትጅምር። ነገራት ከምዚ እንተዝኾኑለይ ዝብል ሕቶ ምስ ሓተትካ፣ ድሕሪኡ ኣብ ኣእምሮኻ ዝፍጠር እዚ እዩ። ኣብ ኣእምሮና 40 ሚእታዊ ቦታ ዝሕዝ ፍሮንታል ሎብ ዝተባህለ ናይ ኣእምሮ ክፋል ኣሎ። እዚ ክፋል እዚ ድማ ክሪኤቲቪቲና ወይ እውን ናይ ፈጠራ ዓቕምና ይቆጻጸሮ። እዚ ክፋል ኣእምሮና ድማ ምስ ኩሎም ክፋላት ኣእምሮ ርክብ ኣለዎ። ስለዚ ነዚ ክፉት ዝኾነ ሕቶ ክትሓትት ከለኻ፣ እዚ ክሪኤቲቭ ዝኾነ ኣእምሮኻ ቶሎ ክንቀሳቐስ ይጅምር። ኣብ ሰዓት እዚ ድማ እንታይ ክገብር ይኽእል ኢሉ ምሕሳብን ምስትንታንን ይጅምር። ኣብ ኣእምሮኻ ዘለዉ ዝተፈላለዩ ኒውሮናት እንዳጸውዐ ድማ ካብኣቶም ሓበሬታ ክእክብ ይጅምር። እዞም ሓበሬታታት እዚኦም ድማ ክሳብ ሎሚ ናይ ዝተምሃርካዮምን ናይ ዝፈለጥካዮምን ነገራት እኽብካባት እዮም። ዝተምሃርካዮ ነገር ተዘይሃለወ እውን ካብ ዘለካ ተመክሮ ወይ እውን ኤክስፒሪየንስ ሓበሬታ ይወስድ። እዚ ክሪኤቲቪቲኻ ዝቆጻጸር ፍሮንታል ሎብ ነዚ ኩሉ ሓበሬታ ክሳብ ሎሚ ዝፈለጥካዮ፣ ዝተሰማዓካ፣ ዝረኣኻዮ ይወስድ እሞ ፍጹም ብዝኾነ መንገዲ ንነፍሲ ወከፍ ሓበሬታ እንዳመረጾ ይመጽእ። ኩሉ ዘድሊ ዘበለ ሓበሬታ ምስ ኣከበ ድማ ሓደ ኣይድያ ወይ እውን ሓሳብ ይፈጥር፣ ሓድሽ ነገር ድማ ይረክብ። እዚ ድማ ኣብ ኣእምሮኻ ጽርይ ዝበለ ምስሊ ንክህልወካ ይገብር። እዚ ጽርይ ዝበለ ምስሊ ድማ ኢንቴንሽን ኢልና ንጽውዖ። ነዚ ምስሊ ዝያዳ ንጹር እናገበሮ ዝኸይድ ድማ ንስኻ እትደልዮ ነገር ብደቂቕ ምፍላጥካ እዩ። ንኣብነት ስራሕ ኣለካ፣ ኮይኑ ግን ዝሓሸ ስራሕ እትደሊ እንተ ደኣ ኮይንካ፣ ኣብቲ ዝሓሸ ስራሕ ክንደይ ክኽፈለካ ኢኻ እትደሊ? ብገንዘብ መጠኑ ትፈልጦ ዲኻ? ምስ ከመይ ዝበሉ ሰባት ከ ትሰርሕ ትደሊ? ኣበይ ከባቢ ኢኻ ትውዕል? ነዞም ኩሎም ዝርዝራት ብዝፈለጥካ መጠን ዝህልወካ ምስሊ ዝያዳ ንጹር እንዳኾነ ይመጽእ። ንኣብነት ሆቴል ክሃንጽ ዝደሊ ሓደ ሰብ እንተ ደኣ ኣሎ፣ ነቲ ሆቴል ብምስሊ ክሪኦ ይግባእ። ነዚ ድማ እዩ ኢንቴንሽን ዝበሃል። ነዚ ምስሊ ምስ ረኣዮ ኣብቲ ሆቴል ውሽጢ ባዕሉ ክኣቱ ይርኢ፣ ክንቀሳቐስ ይርኢ። እዚ ማለት ነቲ ሕልሙ ወይ እውን ነዚ ድሌቱ ይነብረሉ ማለት እዩ። እዚ ኢማጂኔሽን ተባሂሉ ይጽዋዕ። እቲ ምስሊ ዝነበረ ናብ ቪድዮ ክቕየር ከሎ፣ ናብ ዝንቀሳቐስ ምስሊ ክቕየር ከሎ፣ ንስኻ እውን ኣብቲ ሕልሚ ውሽጢ ክትንቀሳቐስ ከለኻ፣ እትደልዮ ነገር ክትገብር፣ ርእስኻ ክትርኢ ከለኻ፣ ሕጂ ናብ ዝተደላየ ቦታ በጺሕካ ኣለኻ ማለት እዩ። ስለዚ ንስኻ ዝያዳ ብሕልሚ ወይ እውን ብኢማጂኔሽን እትደልዮ ህይወት ብዝነበርካ መጠን፣ ኣእምሮኻ እቲ ህይወት ናትካ ምዃኑ እንዳኣመነ ይመጽእ። ስለዚ ድማ ኣእምሮኻ ከም ናይ ተዘክሮ ማሽን ወይ እውን ሜሞሪ ማሽን ጌርካ ክሳብ ሎሚ ተጠቂምካሉ ኢኻ። ካብ ሕጂ ንደሓር ግን ኣብ መጻኢ ህይወትካ ዝወስደካ ካርታ ኮይኑ እዩ ከገልግለካ። መብዛሕትኡ ሰብ ድማ ኣብዚ እዩ ደው ዝብል። ድሕሪ እዚ ኢንቴንሽን ወይ እውን እትደልዮ ነገር ብንጹር ምፍላጥካ ቀጻሊ ዝኸውን ኢሞሽን ወይ እውን ስምዒት ዝበሃል ነገር ምፍጣር እዩ። ዶክተር ጆን ስፔንሳ ስምዒት ንምንታይ የድሊ ተባሂሉ ብዝተሓተተሉ ግዜ ዝመለሶ መልሲ ነዚ ይመስል። ልክዕ ኣእምሮኻ ንስኻ ኣብ ኣእምሮኻ እትፈጥሮ ነገርን ኣብዚ ምድሪ ዝፍጠር ዘሎ ነገርን ከም ዘይፈሊ፣ ኣካልካ እውን ኣብዚ ምድሪ ካብ ዘጋጠመካ ዝረኸብካዮ ስምዒትን ኣእምሮኻ ብሓሳብ ምኽንያት ብዝረኸቦ ስምዒትን ክፈልዮ ኣይኽእልን እዩ። ስለዚ ንስኻ ብሕልሚ ነቲ እትደልዮ ህይወት ክትነብሮ ክትክእልን ነቲ ኢሞሽን እውን ወይ እውን ነቲ ስምዒት እናፈጠርካዮ ክትመጽእን ከለኻ፣ ኣካልካ እዚ ዝፍጠር ዘሎ ህይወት ናይ መጻኢ ህይወቱ እንዳነበረ ከም ዘሎ ይሓስቦ። እዚ ማለት ድማ ጀኔቲካሊ ኣካልካ ብሓፈሻ ነቲ መጻኢ ግዜ እንዳተዳለወሉ ይመጽእ። ቅድም ክብል ብዘልዐልናዮም ሕቶታት ንምርዳእ እንተ ደኣ ፈቲና፣ ሓሚምካ ኣብ ዓራት እንተ ደኣ ሃሊኻ፣ ኣእምሮኻ ከም ዝሓወየ ሰብ ክሓስብ ኣለዎ። ብሓቂ ከም ዝሓወየ ሰብ ንምሕሳብ ድማ ግዴታ ክትሓወ የብልካን። እንታይ ደኣ ብሓቂ ከም ዝሓወየ ሰብ ኮይንካ ህይወትካ ክትቅጽል ይግባእ። ስራሕ እንተዘይረኺብካ እውን ስራሕ ከም ዘለዎ ሰብን እናሰርሐ ከም ዝርከብ ሰብን ክትሓስብን ክትከውንን ይግባእ። እትደልዮ ነገር ንኽህልወካ መጀመርያ ነቲ ነገር ከም ዘለካ ክትኣምን ይግባእ። መጀመርያ ነቲ ነገር ኮይንካ ክትርከብ ከለኻ እዩ እቲ ነገር ንዓኻ ቀሊል እንዳኾነ ዝመጽእ። ክሳብ ሎሚ ዝለመድናዮ ኣካይዳ ግን ከም ዘይኮነን። ይኹን እምበር እቲ ትኽክለኛ መንገዲ እትደልዮ ነገር ብስምዒት ምርዳእን ካብኡ እትደልዮ ነገር ናባኻ ምስሓብን እዩ። ኣብ ህይወትካ ካብ ዓርስኻ ወጻኢ ዘሎ ነገር ውሽጥኻ ክልውጠልካ ኣይትጸበ። ውሽጥኻ ክትልውጥ እትኽእል ደጋዊ ነገራትካ ምስ ትልውጥ እዩ። ስለዚ ዕላማኻ ንምስኻዕ እትደልዮ ነገር ብንጹር ፍለጥ። ኩሉ ነገር ካብ ኣዌርነስ ወይ እውን ካብ ግንዛበ እዩ ዝጅምር። መዓልቲ ሙሉእ ሓሳብካ እንታይ ይብል ከም ዘሎ፣ ስምዒትካ እንታይ ከም ዝመስል ክትርዳእን ክትግንዘብን ይግባእ። ሕጂ ዘለኻሉ ዘይትደልዮ ህይወት ንክኸውን ዝገበሩኻ እዞም ሓሳባትን ስምዒታትን እዮም። ስለዚ ነዞም ሕማቓት ሓሳባት ኣውጺኻ ብእትደልዮ ጽቡቓት ሓሳባትን ስምዒታትን ክትልውጦ ኣለካ። ብዙሓት ሰባት ህይወቶም ሙሉእ እንተጸዓሩ ዋላ ዘይልወጡሉ ዓብዪ ምኽንያት ድማ እዚ እዩ። ስለዚ ንድሕሪት ዝጎትተካ ዘሎ መንነት ቅተሎ። ሃብታም ዝኾነ ሰብ ከም ድኻ ኣይሓስብን። ኩሉ ግዜ ገንዘብ ከም ዝሰኣነ እንዳተጨነቐ ድማ ግዜኡ የሕልፎን። ስለዚ ንስኻ እውን ኣብ ህይወትካ ሃብታም ክትከውን እንተ ደኣ ደሊኻ ከም ሃብታም ክትሓስብ ይግባእ። ናይ ቀደም መንነትካ ገዲፍካ ምስ ናይ መጻኢ መንነትካ ርእስኻ ኣዛምዶ። ናብ መጻኢ ክትኮኖ እትደሊ ሰብ ሕጂ ኮይንካ ተጓዓዝ። በብመዓልቱ፣ በብሰዓቱ፣ በብሰከንዱ እንታይ ዓይነት ማንነት ሒዝካ ትጓዓዝ ከም ዘለኻ ኣጸቢቕካ ክትፈልጥ ይግባእ። ንዓኻ ናብ ናይ ቀደም መንነትካ ዝስሕበካ ሓሳብ ወይ እውን ስምዒት ከይስዕረካ ክትጥንቀቕ ይግባእ። ነዚ ድማ እዩ መንነትካ በብሰከንዱ ክትዕዘቦ ዝግባእ። ኩሉ ግዜ ዘክር፣ ኣእምሮኻን ኣካልካን ኣብ ናይ ቀደም መንነትካ እዮም ዝነብሩ። ስለዚ ንስኻ ሓድሽ መንነት ምስ ሓዝካ ብሓቂ ኣብቲ መንነት ንውሱን ግዜ ክትጸንሕ ክትክእል ኣለካ። ጸኒዕኻ ኣብቲ እትደልዮ መንነት ኮይንካ ክትርከብ ትኽእል ኣለካ። በዚ መንገዲ እዚ ድማ ኣብዚ ምድሪ እትደልዮ ነገር ኩሉ መልክዑ እንዳሓዘን ስርዓቱ እንዳሓዘን ይመጽእ። እዚ ውጽኢት እዚ እንተደሊኻ ድማ ድግግም ኣድላዪ እዩ። ሓድሽ መንነትካ ብሓቂ ክትቅበሎ፣ ናትካ ሓድሽ መንነት ከም ዝኾነ ክትሓስብን ክትኣምንን ብልቢ እውን ክትርድኦ ይግባእ። ድሕሪ እዚ እትደልዮ ነገር ኩሉ ብቐሊሉ እንዳተሳኽዐ እዩ ዝኸይድ። ክሳብ ሕጂ ዝነገርኩኻ ነገር ኩሉ ኤክስፒሪየንስ እትገብሮን ኣብ ህይወትካ እትትግብሮን ነገር እዩ። ኩሉ ግዜ ክትርስዖ ዘይብልካ ነገር ተመኩሮ ካብ ፍልጠት ቀዲሙ ይመጽእን እዩ። መጀመርያ ፍልጠት ትረክብ፣ ድሕሪኡ ድማ ተመኩሮ ይስዕብ። ስለዚ ሕጂ እውን ዝያዳ ክትፈልጦን ክትርድኦን ዝግባእ ነገር እንዳፈለጥካዮ ምስ መጻኻ፣ እንዳተግበርካዮ ምስ ከድካ ፍረ ተምጽእ ምዃንካ እዩ። ንግሆ ካብ ድቃስካ ምስ ተሳእኻ፣ ካብ ዓራትካ ተስእ፣ ንርእስኻ ግዜ ሃቦ፣ ኣእምሮኻ እውን ሓድሶ። እንዳስራሕካዮ ዘለኻ ነገር እውን ንባዕልኻ ኣዘክሮን ኣዝዩ ኣገዳሲ ነገር ምዃኑ እውን ሕሰብ። ንናይ መጻኢ ህይወትካ ኣስተውዒልካ፣ ኮነ ኢልካ እንዳሰራሕካ እንተ ደኣ ዘይኮይንካ፣ ኣብ ናይ ቀደም መንነት ውሽጢ ትነብር ኣለኻ ማለት እዩ። ስለዚ ካብዚ ወጺእኻ ንርእስኻ ንግሆ ምስ ተሳእኻ ሓደ ነገር ንገሮ። ሓደ ህይወት ጥራይ እዩ ዘለኒ፣ ስለዚ ሎሚ ከመይ ገይረ ነቲ ዝዓበየ መንነተይ ክነብሮ ይኽእል ኢልካ ንባዕልኻ እውን ሕተት። ዓብዪ ሰብ ከመይ ኣክት ዝገብር፣ ከመይ ይሓስብ፣ እንታይ ዓይነት ስምዒት ከ ይስምዖ፣ ነቲ ንመጻኢ ዝኾነ ሰብ ገና ካብ ሕጂ ንኣካለይ ከመይ ከምህሮ ይኽእል ኢልካ እውን ሕሰብ። ብርግጸኝነት እዞም ሕጂ ዝበልኩኻ ነገራት ካብ ልቢ ተረዲእኻ እንተ ደኣ ተግቢርካዮም፣ ፍሉይ ዝኾነ ህይወት ከም ዝህልወካ ኣይጠራጠርን። ንሎሚ ኣዳልየልኩም ዝነበርኩ ቪድዮ ነዚ ይመስል ነይሩ። ኣብ ቀጻሊ ካብዚኦም ብዝበለጹ ጠቐምቲ ትሕዝቶታት ንኽንራኸብ ሰብስክራይብ ብምግባር ስድራ ናትና ኩኑ። እዚ ቪድዮ እንተ ደኣ ፈቲኹምዎ ድማ ላይክ ምግባር ኣይትረስዑ ኢኹም። ኣብ ዘዘለኹሞ ሰናይ ቅንያት።